ኣሜሪካ ቻይና ጉዳይ G2። እተን ኣርባዕተ ጉዳያት። ቻይና ኢዳ ኣይትህብንያ፣ ንኣሜሪካ ዘቐጽዓትሉ መንገዲ። ውርደትን ፍሽለትን ኣሜሪካ ንቐርኒ ኣፍሪቃን ቀይሕ ባሕርን እንታይ ማለት እዩ? ኤርትራኸ እንታይ ትረብሕ? ክቡራት ተኸታተልትና፣ ነዚ ፕሬዚደንት ትራምፕ ናብ ቻይና ዘካየዶ ዘሎ ዑደት መሰረት ብምግባር፣ ንዞባ ቀርኒ ኣፍሪቃ ቀይሕ ባሕርን ዘለዎ ትርጉምን ኣገዳስነትን መሰረት ዝገበረ፣ ዘምሕረት ወልደ ሰማታ ዘዳለዎ ትንታነ ጽሑፍ እየ ሒዘልኩም መጽየ ዘለኹ። ሰዒድ መሓመድ እየ፣ ምሳይ ጽንሑ። ዶናልድ ትራምፕ ድሕሪ ኣስታት 10 ዓመት ንፈለማ እዋን ናብ ቻይና ዑደት ንምግባር ናብ ቤጂንግ ኣትዩ ኣሎ። ንመወዳእታ ግዜ ናብ ቻይና ዝበጽሐ መራሒ ባዕሉ ኣብ ሕዳር 2017 ነይሩ። ክልቲኦም ወገናት ነዚ ህሞት ብጥንቃቐ ከም ዝመረጽዎ እዩ ዝንገር። ኣብ ቀርኒ ኣፍሪቃን ኬንያን ኣብ ምምዕባል ዝርከባ ሃገራትን ዝፍጸሙ ፍጻመታት ዝከታተሉ ሰባት፣ ኣብዘን ክልተ መዓልታት ዝካየድ ዝርርብ ዳርጋ ንዝሰፍሐ ክፋል ዓለምን ሳዕቤን ክህልዎ ምዃኑ እዮም ዝርድኡ። እዚ ኣኼባ እዚ ኣብ መንጎ ክልቲኣን ሃገራት ዘሎ ጸገማት ንምፍታሕ ዝዓለመ ጥራይ ኣይኮነን። ታሪኻዊ ነጥበ መቐይሮ ተባሂሉ ዝግለጽ እውን ኣይኮነን። ብመሰረት ተንተንቲ ማእከል ስትራቴጂያውያን ኣህጉራውያን መጽናዕትታት፣ ኣብ ዝምድና ኣሜሪካን ቻይናን ናብ ዝዓበየ ምርግጋእን ተገማትነትን ዝወስድ ምጡን ስጉምቲ ጥራይ ከስዕብ ተኽእሎ ኣሎ። እቲ ድሩት ትጽቢት ኣብ ግምት ምእታው ኣገዳሲ እዩ። ኲናት ኢራን ኣብ ቀርኒ ኣፍሪቃ፣ ኣብ ሱዳንን ደቡብ ሱዳንን ኣብ ከቢድ ግጭታት፣ ዘይርጉእ ውሽጣዊ ኩነታት ኢትዮጵያ ኣብ ቦትኡ ብዘለወሉ፣ ምስ ኤርትራ ኣብ ዘይተፈትሐ ወጥሪ፣ ከምኡውን ካብ መጻብቦ ሆርሙዝ ክሳብ ከባቢ ቀርኒ ኣፍሪቃ ዝርከብ ማያትን ወሳኒ መስመራት ባሕሪ እናወሰኸ ዝኸይድ ዘሎ ዘይርጉእነትን ኣብ ወሳኒ ደረጅኡ በጺሑ ምህላዉ ኣብ ግምት ምእታው ኣገዳሲ እዩ። ክልቲኣን ሃገራት ዝሓለፈ ሓያሎ ዓመታት ኣብ ሃሳዪ ቁጠባዊ ግጭት እየን ኣሕሊፈንኦም። ምምሕዳር ትራምፕ ኣብ ልዕሊ ፍርያት ቻይና ካብ 34 ሚእታዊት ክሳብ ልዕሊ 140 ሚእታዊት ዝበጽሕ ቀረጽ ኣንቢሩ። ቻይና ነዚ ስጉምትታት ስቕ ኢላ ኣይተቐበለቶን። ኣብ ክንዱ ኢንዱስትሪ ኣሜሪካ ዝምርኮስሉን ብቐሊሉ ክትክኦ ዘይክእልን ጥረ ነገራትን ማዕድናትን ንሰደድ ገዲባ። ምምሕዳር ትራምፕ ነቲ ኩነታት ርእዩ ሰጋእ ኢሉ ነይሩ። እቲ ውጽኢት ድማ ንርእሰ ተኣማንነታ ደልዲልዎ። ፕሬዚደንት ቻይና ሺ ጂንፒንግ ንዓመታት ንመሳርሕቱ ኣብ ዝሃቦ መግለጺ፣ ዓለማዊ ሓይሊ ናብ ቻይና ገጹ ይሰጋገርን ካብ ምዕራባውያን ሃገራት ይርሕቕን ከም ዘሎ ኣፍሊጡ ነይሩ። ስምምዕ ገለ ቀረጽ ብምንካይ ንኣሜሪካ ንማዕድን ቻይና ዝሓሸ ተበጻሕነት ሂብዋ። ምሉእ ብምሉእ ግን ኣይሰርሐን። ሰደድ ቻይና ናብ ኣሜሪካ ምንቁልቋል ቀጺሉ። መጀመርታ ኣዋርሕ 2026 ምስቲ ቅድሚ ሓደ ዓመት ክነጻጸር እንከሎ፣ ብ11 ሚእታዊት ወሪዱ። ኣብ ተመሳሳሊ እዋን ቻይና ኣብ ካልእ ቦታታት ሓደስቲ ዓደግቲ ረኺባ። ጠቕላላ ሰደድ ኣብተን ቀዳሞት ክልተ ኣዋርሕ 2026 ዳርጋ ብ22 ሚእታዊት ዓብዩ። ቻይና ንጸቕጢ ኣሜሪካ ምላሽ ሂባቶ። እዚ ግን ኢዳ ብምሃብ ዘይኮነስ፣ ኣብ ዕዳጋ ኣሜሪካ ዘለዋ ጽግዕተኝነት ብምንካይ እዩ። እዚ ናይ ሕጂ ዑደት ፈለማ ኣብ መወዳእታ መጋቢት 2026 ክካየድ ተሓሲቡ ነይሩ። ኣሜሪካን እስራኤልን ብ28 ለካቲት ኣብ ልዕሊ ኢራን ወተሃደራዊ መጥቃዕቲ ብምፍጻመን፣ ኣብ ማእከላይ ምብራቕ ኲናት ስለ ዝጀመረ እዩ ተናዊሑ። እቲ ኲናት ንክልቲአን ሃገራት እኳ እንተኾነ፣ ኣብ ሓጺር ግዜ ግን ንኣሜሪካ ብዝያዳ ብግልጺ ጎዲእዋ። ኣብ ኣሜሪካ ዋጋ ነዳዲ ምስቲ ቅድሚ ሓደ ዓመት ክነጻጸር እንከሎ፣ ብልዕሊ 28 ሚእታዊት ወሰኽ ኣርእዩ። ትራምፕ ኣብ ውሽጢ ሃገር ዝነበሮ ተፈታውነት ወሪዱ። ቻይና ብወገና ምስ ኢራን ትዛረብ ትኽእል ሓንቲ ሃገር ብምዃና ነቲ ኩነታት ተጠቂማትሉ። ኣርባዕተ ቀንዲ ኣርእስታት ኣብዚ ናይ ክልተ መዓልቲ ዝርርባት ክለዓሉ እዮም። ነፍሲ ወከፎም ድማ ብዘተፈላለየ መንገዲ ኣገደስቲ እዮም። እቲ ቀዳማይ ንግዲ እዩ። ትራምፕ ቅድሚ ኣብ ወርሒ ሕዳር ዝካየድ ምርጫ ኮንግረስ ኣሜሪካ ርኡይ ውጽኢት የድልዮ። ቻይና ነዚ ተረዲኣቶ እያ፣ ገለ ሕድገታት ክትህብ እያ። ከም ነፈርትን ፍርያት ሕርሻን ዝኣመሰሉ ኣቑሑት ኣሜሪካ ክትገዝእ ትኽእል እያ። ክልቲኦም ወገናት ድማ ኣብ መንጎ ክልቲኣን ሃገራት ንግዲ ዘመሓድር ቀዋሚ ኣካል ንምቋም ክሰማምዑ ትጽቢት ይግበር። ይኹን እምበር፣ ካብዞም ዋዕላታት ዝመጽእ ዓበይቲ ኣዋጃት መብዛሕትኡ ግዜ ናብ ሓቀኛ ውጽኢት ከም ዘይምርሕ ሕሉፍ ተመክሮታት የርኢ። እቲ ካልኣይ ጉዳይ ኢራን ኮይኑ፣ እዚ ድማ እቲ ብቐጥታ ምስ ቀርኒ ኣፍሪቃ ዝተኣሳሰር እዩ። ኢራን ነቲ ኣስታት 20 ሚእታዊት ካብ ነዳዲ ዓለም ዝሓልፈሉ መስመር ባሕሪ መጻብቦ ሆርሙዝ ብኣድማዒ መንገዲ ዓጽያቶ ኣላ። እዚ ድማ ኣብ መላእ ዓለም ዋጋ ነዳድን ጋዝን ክውስኽ ገይርዎ ኣሎ። ቻይና ካብ ኩሉ እቲ ኢራን ትሰዶ ነዳዲ ብገምጋም 90 ሚእታዊት ትገዝእ። እዚ ማለት ድማ ቻይና ኣብ ልዕሊ ኢራን ትገብሮ ሓቀኛ ጽልዋ ኣለዋ ማለት እዩ። ኣሜሪካ ነቲ ጽልዋ ተጠቂማ ንኢራን ነቲ መጻብቦ ዳግማይ ክትከፍቶ ጸቕጢ ክትገብር ትደሊ። ቻይና ክሳብ ሕጂ ነዚ ክትገብር ኣይደለየትን። ንኣሜሪካ ናብ ኢራን ኣጽዋር ከም ዘይትሰድድ ግን ሓቢራ ኣላ። ዑደት ሚኒስተር ጉዳያት ወጻኢ ኢራን ናብ ቤይጂንግ ድማ ቻይና ምስ ክልቲኦም ወገናት ትዛረብ ከም ዘላ ይሕብር። ቻይና ግን ኣብ ልዕሊ ኢራን ቁጠባዊ ጸቕጢ ኣይገበረትን። ክትገብር ዝደለየት እውን ኣይትመስልን። መጻብቦ ሆርሙዝ ድማ ተዓጽዩ ይርከብ። ቻይና ምስ ኢራን ዘለዋ ርክብ ከም ምንጪ ጽልዋ ምስ ኣሜሪካ እምበር ከም መሳርሒ ነቲ ግጭት ንምፍታሕ ኣይትጥቀመሉን ዘላ። ብዙሓት ከም ዝግምትዎ ድማ ቻይናን ሩስያን ኣሜሪካ ፈሺላን ተዋሪዳን ክሪኣ ድሌት ከም ዘለወን እዩ። ስለዚ ቻይና ንኣሜሪካ ዘዋርድ እንተኾይኑ እሞ ድማ ንዓ ዘለዎ ጽልዋ ካብኡ ዝንእስ ኣብ ዝኾነሉ ነቲ ቀዳማያ ትመርጽ ውርደት ኣሜሪካ። ሳልሳይ ጉዳይ ታይዋን እዩ። ታይዋን ቻይና ከም ግዝኣታ ትቖጽራ ባዕላ ትመሓደር ደሴት እያ። ኣሜሪካ ንዓሰርተታት ዓመታት ኮነ ኢልካ ናይ ምድንጋር ፖሊሲ ዓቂባ እያ ንናጽነት ታይዋን ብወግዒ ኣይትድግፍን እያ። እንተኾነ ግን ታይዋን ናይ ቻይና እያ ድማ ኣይትብልን። ንመከላኸሊኣ ድማ ኣጽዋር ንታይዋን ትሸይጥ። መንግስቲ ታይዋን እቲ ዘይእመን ትራምፕ ኣብዚ ዋዕላ ተወሳኺ ሕድገታት ክገብር ይኽእል እዩ ዝብል ስክፍታ ኣለዎ። እቲ ራብዓይ ጉዳይ ቴክኖሎጂ ብፍላይ ድማ ኣርቲፊሻል ኢንተሊጀንስ እዩ። ክሳብ ቀረባ እዋን ኣሜሪካ ኩባንያታት ቴክኖሎጂ ምስ ቻይና እንታይ ክካፈላ ወይ ክሸጣ ከም ዝኽእላ ብጥብቂ ገዲባቶ ነይራ። ነቶም ገደባት ኣብ ውሑዳት ወሳኒ መዳያት ከም ዘተኩር ድማ ገይራቶም። ኣብ 2026 ገለ ካብቶም ገደባት ዘሊቖም። ብርክት ዝበሉ ዓበይቲ ኣካየድቲ ቴክኖሎጂ ንግድን ኣሜሪካ ንትራምፕ ኣሰንዮም ናብ ቤይጂንግ ከይዶም ኣለዉ። ንኣብነት ናይ ኣፕል ቲም ኩክን ኤሎን ማስክን ከይዶም ኣለዉ። ህላወኦም ዓበይቲ ኩባንያታት ኣሜሪካ ኣብ ቻይና ንግዲ ክገብራ ከም ዝደልያን መንግስቲ ኣሜሪካ ነቲ ገደባቱ ዝያዳ ከቃልል ይደፋፍኦ ከም ዘለዋን ዘመልክት እዩ። እቲ ዋዕላ ኣሜሪካን ቻይናን ከም ሓደ ዓይነት ናይ ክልተ ሃገራት መሪሕነት G2 ብሓባር ናብ ምምራሕ ጉዳያት ዓለም ይሰጋገራ ድየን ዝብል ዘተ ኣምጺኡ። ኣብ ኤውሮጳ፣ ህንዲ፣ ጃፓን፣ ብራዚል፣ ደቡብ ኣፍሪቃን ኣብ መላእ ደቡባዊ ምብራቕ ኤስያን ዝርከባ መንግስታት ኣብ መንጎ ዋሽንግተንን ቤይጂንን ኣብ ዝግበር ዝርርባት ብዛዕባ ንግዲ፣ ቴክኖሎጂን ጸጥታን ኣገደስቲ ውሳኔታት ብዘይተሳትፎኦም ክውሰዱ ኣይደልዩን። ብፍላይ ኣብ ምምዕባል ዝርከባ ሃገራት ምስ መን ከም ዝሻረኻን ቁጠበአን ብኸመይ ከም ዘማዕብላን ናይ ገዛእ ርእሰን ምርጫ ክገብራ ክኽእላ እየን ዝደልያ። ንቀርኒ ኣፍሪቃ እዚ ስክፍታ ከም ዘለዎ ተንተንቲ ይገልጹ። ቻይና ካብ ሃገራ ወጻኢ ናይ መጀመርታ ዝኾነ ኣብ ጅቡቲ ወተሃደራዊ መዓስከር ኣለዋ። ኣብ ገማግም ቀይሕ ባሕሪ ኣብ ዝርከቡ ወደባትን ትሕተ ቅርጽን ወፍሪ ገይራ እያ። ኣሜሪካ እውን ኣብዚ ከባቢ ርኡይ ወተሃደራዊ ትካላት ኣለዋ። ምስ ኤርትራ ድማ ብፍሉይ ናብ ዲፕሎማስያዊ ምምዕርራይን ምንዳይ ሓበራዊ ረብሓታትን ጸጥታ ቀይሕ ባሕርን ተመሊሳ ኣላ። ክልቲኣን ሃገራት ኣሜሪካን ቻይናን ኣብ መላእ ቀርኒ ኣፍሪቃ ጽልዋ ንምርካብ ብንጥፈት ይወዳደራ ኣለዋ። ኣሜሪካ ኣብ ኲናት ኢራን ዝያዳ እናተዋሕጠትን ቻይና ድማ ነቲ ኲናት ተጠቂማ ረብሓታታ ንምዕባይ ኣቓልቦ ኣብ ተተኩረሉ ዘላ እዋን፣ ካልኦት ተዋሳእቲ እውን እዚ ዝፈጥሮ ኩነታት ይምዝምዛ ኣለዋ። ህንዲ ሕጂ ኣብ ቀርኒ ኣፍሪቃን ቀይሕ ባሕርን ህላወኣ እናስፍሐት ትኸይድ ኣላ። ብፍላይ እተን ክልተ ዓበይቲ ሓይልታት ኣብ ንሓድሕደን ንዝፋጠጣሉ ዕድል ስለ ዝረኣየት እዩ። ኣብዚ ሕቡራት ኢማራት ዓረብ እውን ኣገዳሲት እያ። ኢማራት ናይ ቀረባ መሻርኽቲ ኣሜሪካ እኳ እንተኾነት፣ ኣብ ኲናት ሓድሕድ ሱዳን ብዕምቆት ተሳተፈት ብምዃና፣ ከምኡውን ኣብቲ ብ4 ጉንበት ኣብ መዕርፎ ነፈርቲ ካርቱም ኣብ ዝተፈጸመ መጥቃዕቲ ድሮናት ብመንግስቲ ሱዳን ተኸሲሳ ኣላ። ዋሽንግተን ብታሪኽ ንኢማራት ኣብቲ ዞባ ብዝወሰደቶ ሕማቕ ተግባራት ክትሕተት ፍቓደኛ ኣይነበረትን። እዚ ተደጋጊሙ ከም ተገልጸ፣ ብሳላ ምስ እስራኤል ዘለዋ ዝምድና ዝግበረላ ከለላ እዩ። ሕጂ ናብ ዞባ ኣተኩራ ብምግባር ግን ነቲ ኣጠማምታ ብኸመይ ክቕይሮ እዩ ብሕጂ ዝረአ እዩ። ዋዕላ ኣሜሪካን ቻይናን እምበር ኣብ መንጎ ክልቲአን ልዕሊ ሓያላን ሃገራት ዘሎ ወጥሪ ዘጉድል ስምምዕ እንተ ደኣ ኣፍርዩ፣ ንማእከላይ ምብራቕን ቀይሕ ባሕርን ግን እንታይ ክጸሉ ይኽእል እዩ ዝብል ተንተንቲ ዝጽምትዎ ዘሎ ጉዳይ እዩ። በዚ ድማ ሃገራት ቀርኒ ኣፍሪቃ፣ ኤርትራ፣ ሱዳን፣ ኢትዮጵያ፣ ሶማልያ ሳዕቤን ናይቲ ዝብጻሕ ስምምዓት ክጸልወን ምዃኑ ዘይተርፍ እዩ። ተንተንቲ ከም ዝብልዎ፣ ካብዚ ዋዕላ ዝመጽእ ኣገዳሲ ውጽኢት ግድን ብግልጺ ዝግለጽ ኣይክኸውን እዩ። ዓበይቲ ንግዳዊ መብጻዕታትን ሓበራዊ መግለጺታትን ቀሊል ነገር እዩ። እቲ ዝያዳ ዘገድስ ግን፣ እቲ ክልቲአን ሃገራት ብሓባር ሓላፍነት ጉዳያት ዓለም ክወስዳሉ ዝኽእላ G2 ዝብል ቅድም ዝተኣመመ ጥምረት ክምስርታ ፍቓደኛታት ይኾና ዶ ዝብል እዩ። ክልቲአን ሃገራት ብደረጃ መሪሕነት ብስሩዕ ክራኸባ ይሰማማዓ ድየን? መንጎ ሰራዊተን ድሕሪ ናይ ዓመታት ወጥሪ ተቋረጸ ቀጥታዊ ርክብ ይምለስ ዶ? ከምኡውን ኣብ ፍሉያት ጉዳያት ከም ዘይሕጋዊ ምስግጋር ዕጸ ፋርስ፣ ምቁጽጻር ቴክኖሎጂ፣ ከምኡውን ተበጻሕነት ማዕድናት ዝኣመሰሉ ጉዳያት ብሓባር ክሰርሓ ፍቓደኛታት ይኾና ዶ ዝብል ንስርዓት ዓለም ወሳኒ ዝኾነ ስምምዓት ተጠማቲ ኮይኑሎም። ብርግጽ ቻይና ቀዳምነት ትህቦ ነቲ ዘሎ ኩነታት ተጠቂማ ናይ ገዛ ርእሳ ናይ ቴክኖሎጂ ኢንዱስትሪ ምህናጽን ምዕራባውያን ቀረብ ዘለዋ ጽግዕተኝነት ንምንካይ ምቕጻል እዩ። ቀዳምነት ኣሜሪካ ድማ ንሰልፊ ትራምፕ ኣብ ሕደር ኣብ ዝካየድ ምርጫ ንምሕጋዝ እኹል ዝረአ ምዕባለ ምውሓስ እዩ። ኣሜሪካን ቻይናን ኣብዚ እዋን ክገብሮ ዝፍትና ዘለዋ ርክበን ሓደጋታት ምንካይ እምበር ብመሰረቱ ዝሓሸ ምግባር ኣይመስልን። ኣብ ታይዋን፣ ኣብ ኢራን፣ ኣብ ንግዲ፣ ኣብ ቴክኖሎጂ፣ ከምኡውን ኣብ ኣህጉራዊ ዝምድናታት ክመሓደሩ ዝግብኦም ሕግታት ንኽልቲአን ዝሰማምዑ ኣይኮኑን። እቲ ዋዕላ ዝካየድ ዘሎ ክልቲኦም መራሕቲ እቶም ዘይምርዳእ ስቕ ኢልካ ክጋደዱ ምፍቃድ ኣብ ክልቲአን ሃገራትን ኣብ ዓለማዊ ቁጠባን ከቢድ ጉድኣት ከም ዘስዕብ ስለ ተገንዘቡ ጥራይ እዩ። እዚ ንጉዳያት ቀርኒ ኣፍሪቃ እንታይ ሳዕቤንን ትርጉምን ኣለዎ እንተልና፣ እተን ክልተ ኣዝየን ሓያላት ሃገራት ዓለም ንመላእ ዓለም ኣብ ዝትንክፍ ጉዳያት ክዘራረባ እንከለዋ፣ ብቐንዱ ነዚ ዞባ ጽልዋ ዝፈጥር ምዃኑ ኣይሰሓትን። ኣብ ልዕሊ ቀይሕ ባሕርን ቀርኒ ኣፍሪቃን ጽልዋ ንምርካብ ዝግበር ውድድር እናዓበየ ብዝኸደሉ ዘሎ ዓለማዊ ፖለቲካ ብውልቃዊ ረብሓታት ሓያላት ሃገራት ዝያዳ ይትረኽ ስለ ዘሎ እዩ። እቲ ቀንዲ ሕቶ ትራምፕን ሺን ኣብዚ ሰሙን ዝገብርዎ ስምምዕ እዩ። እቲ ዝበጽሕዎ ስምምዕ ከ ከም ኤርትራ ዝኣመሰላ ንኣሽቱ ሃገራት ናይ ገዛእ ርእሰን ውሳነ ንኽወስዳ ቦታ ይህብ ድዩ? ወይስ ክልቲኦም ዓበይቲ መራሕቲ ሕጂ እውን ነቲ ውጽኢት ስቕ ኢላ ትቕበል ዓለም ብሓባር ክፈጥሩ እዮም ዝጽዕሩ ዘለዉ እውን ኣገዳሲ ዓለም ትጽበዮ ዘላ ጉዳይ እዩ። ክቡራት ተኸታተልትና፣ እቲ ብቐጥታ ይኹን ብዘይቀጥታ ንዞባና ኢሉ እውን ንሃገርና ክጸሉ ዝኽእል እዋናዊ ምዕባለታት ዓለም ንምርኣይ ዘዳለናዮ ትሕዝቶ እዚ ተኸታተልኩም እዩ ነይሩ። ንቻነልና ሓደስቲ ዝኾንኩም ከም ዝበለ ትንታነታት ብኣጋ ክበጽሓኩም ሳብስክራይብ ግበሩ፣ ሼር፣ ላይክ ድማ ኣይተውሕዱ። ዝተረፈ ሰላም የስምዓና። ሰላም።